ሰላምካ ተሰሪቑ ዶ? ኩሉ ሻዕ ኣብ ውሽጥኻ ሓዘን ወይ ጭንቀት ይስምዓካ ኣሎ? ሰላምካ ከም ዝሰኣንካ ዘርእዩ ሓሙሽተ ምልክታት ክንርኢ ኢና። ኣብዚ ሕጂ ሰዓት ኣብ ዙርያኻ ዘለዉ ነገራት ኩሎም ረሲዕኻ ብውሕድ ዝበሉ ደቓይቕ ናብ ውሽጥኻ መንነትካ ተመልከት። እዚ ዝነግረካ ሓቂ ምናልባት እቲ ሓሳብ ሎሚ ስለምንታይ ዝሓሰብክዎ ቦታ ክበጽሕ ኣይከኣልኩን፣ ስለምንታይ ኩሉ መንገዲ ተዓጽዩኒ ንዝብሉ ሕቶታትካ መልሲ ዝህብ እዩ። መብዛሕቴና ንፋስ ናብ ዝደፍኣና ቦታ ኢና ንነብር። ስለምንታይ ይመስለኩም? እግዚኣብሔር ኣብ ነፍስና ዝዘርኦ እቲ ዓቢ ዘርኢ ብርሃን ነቲ ክቡር ሕልምና ስለ ዝሰረቑና እዩ። ሎሚ ዝነግረኩም እዞም ሓሙሽተ መንፈሳዊ ምልክታት ህይወት ብዙሓት ሰባት ካብ ውድቀት ዘድሓኑ ንዓኻትኩም እውን ዓቢ ለውጢ ዘምጽኡ እዮም። ነዚ ፍልጠት እዚ ሎሚ እንተዘይተማሂርካዮ፣ ጸላኢኻ ካልእ ግዜ ተወሳኺ ክፋል ህይወትካ ክሰርቀካ ይኽእል እዩ። ሎሚ ነቒሕካ እንተዘይሓሊኻዮ፣ ጽባሕ ክትበክየሉ ዓቕሚ እውን ኣይህልወካን እዩ። ክቡራት ቤተሰብ እግዚኣብሔር፣ ሕልሚ ክበሃል ከሎ ብለይቲ እንርእዮ ተራ ሕልሚ ኣይኮነን። ሕልሚ ማለት ፈጣሪ ኣብዛ ምድሪ እዚኣ ክንፍጽሞ ዝሃበና ዕላማ ህይወት፣ ተውህቦን ክንበጽሖ ንደሊ ናይ ቅድስና ክብረትን ጠርዚ እዩ። ግናኸ ሕልሚ ጸላእቲ ኣለውዎ። ነቢዩ እንባቆም ራእይ ንተወሰነ ግዜ እዩ ከም ዝበሎ፣ እቲ ግዜ እቲ ካብ ዝበጽሕ ዝዋግኡኻ መናፍስቲ ኣለዉ። ነዞም ውጉኣት ሓደ ብሓደ ንመልከቶም። ቀዳማይ ምልክት ዘይፍለጥ ውሽጣዊ ጭጋግን ምድንጋርን። ሓደ ሰብ ሕልሙ ክስረቕ ከሎ ዝረኣይ ቀዳማይ ምልክት ምድንጋር እዩ። ትማሊ ንጹር ዝነበርካ ራእይን ተስፋን ሎሚ ጭጋግ ይለብስ። እትኸዶ መንገዲ ይጠፍኣካ። እዚ ተራ ናይ ኣእምሮ ድኻም ኣይኮነን። ጸላኢ መጀመርታ ዝሃርም ኣእምሮኻ ዘይኮነስ ልብኻ ስለ ዝኾነ እዩ። ቅዱሳን ኣቦታትና ከም ዝብሉና፣ ሰይጣን ብርሃን ወዲ ሰብ ከጥፍእ ክለዓል ከሎ መጀመርታ ልቡ ብማዕበል ሓሳባት ይሃውኮ። እዚ ሰሪሐ ንወገነይ ክጠቅም እየ፣ ቤተ ክርስቲያነይ ከገልግል እየ ኢልካ ብቆራጽነት ተላዒልካ ነይርካ። ሎሚ ግን ምናልባት እንተዘይተዓዊትካ ንከንቱ ነገር እየ ለፊዐ ዝብል ናይ ጥርጣረ መንፈስ ይጽዕነካ። እዚ ምልክት እዚ ሕልምኻ መጥቃዕቲ ይወርዶ ከም ዘሎ ዘርኢ እዩ። ካልኣይ ምልክት ኣብ ዙርያኻ ዘለዉ ሰባት ዝፈጥርዎ ኣሉታዊ ጽልዋ። ካልኣይ ኣዝዩ ዘገርምን ምልክት ኣብ ዙርያኻ ዘለዉ ሰባት ድንገት ምልዋጦም እዩ። መሓዙት መሲሎም ዝቐርቡኻ ግናኸ ተስፋኻ ዘጸልምቱ ሰባት ይበዝሑ። መጽሓፍ ቅዱስ ብዛዕባ ዮሴፍ ክነግረና ከሎ፣ ኣሕዋቱ ሕልሙ ምስ ሰምዑ፣ "ንዑ ንቕተሎ እሞ ሕልሙ እንታይ ከም ዝኸውን ክንርእዮ ኢና" እዮም ዝበሉ። ሓደ ናይ ሓቂ ታሪኽ ከካፍለኩም። ሓንቲ ጓል ነበረት፣ እግዚኣብሔር ዝሃባ ዓቢ ናይ ንግዲ ጥበብ ነበራ። ኣብ ውሽጣ ዓቢ ራእይ ሒዛ መጀመርታ ክተማኽሮ ሰብ ደለየት። ነታ ኣዝያ እትቐርባ ዓርካ ነገረታ። እታ ዓርካ ግን ብቐልዲ ኣሰነየታ። "እዚ ንዓኺ ኣይከውንን፣ ካብ ዘለኽዮ ኩነታት ኣይከይድን እዩ" ብምባል ተስፋ ቆረጸት። እታ መንእሰይ ንዓመታት ነቲ ራእይ ቀበረቶ። ድሕሪ ነዊሕ ግዜ ግን እታ ንሳ ዝሓሰበቶ ስራሕ ካልእ ሰብ ሰሪሕዋ ምስ ረኣየት፣ ዝጠፍኣ ነገር ናይ ገንዘብ ዕድል ጥራሕ ዘይኮነስ፣ ካብ ፈጣሪ ዝተዋህባ ጸጋ ከም ዝነበረ ተረድአት። ተዓዘቡ፣ ጸላኢ ሕልምኻ ንምስራቕ ብግድን ብኣካል ክመጽእ የብሉን። ብናይ ከባቢኻ ሰብ ኣንደበት ተጠቒሙ ኣብ ርእስኻ ክትጭክን ይገብረካ። ሳልሳይ ምልክት ምዝባዕ ህይወት ጸሎትን ምስዓር መንፈስን። ሕልምኻ ምስ እግዚኣብሔር ዝተኣሳሰረ ክሳብ ዝኾነ፣ ዕቑባን እውን ኣብ ጸሎት እዩ ዝርከብ። ሓደ ሰብ ሕልሙ ክበላሾ ከሎ መጀመርታ ጸሎት ይስልችዎ፣ ስግደት ይኸብዶ፣ ቤተ ክርስቲያን ምኻድ ከም ዓቢ ጾር ይርእዮ። መጽሓፍ ቅዱስ ገሊጹ ከንብብ ክፍትን ከሎ ድቃስ ይስዕሮ። ስለምንታይ ይመስለኩም? ጸሎት ማለት ናይ ሕልምኹም መከላኸሊ መንደቕ እዩ። ጸላኢ ነቲ መንደቕ ከያፍረሶ ናብ ውሽጢ ኣትዩ ክሰርቕ ኣይኽእልን። ስለዚ መጀመርታ ጸሎትካ የፍርሰልካ። ሎሚ ደኺመ ኣለኹ፣ ጽባሕ ክጽልየ እየ ዝብሉ ምኽንያታት ኣብ ውሽጥኻ ዝመላለሱ እንተኾይኖም፣ እዚ ፍለጥ፣ እቲ ሰራቒ ኣብ ደገኻ ደው ኢሉ ኣሎ። ራብዓይ ምልክት ተኸታተልቲ ተስፋ ዘቑርጹ ፍጻመታት፣ ሕልሚ ቅጀትን። ሕልምኻ ክስረቕ ከሎ ኣብ እትገብሮም ምንቅስቃስ ኩሉ ዕንቅፋት ይበዝሓካ። እዚ ተፈጥራዊ ዕንቅፋት ዘይኮነስ መንፈሳዊ ውግእ እዩ። እንተሒዝዎ እትጭብጥዎ ይጠፍኣኩም። ብተወሳኺ ድማ ናይ ለይቲ ድቃስኩም ሰላም ይስእን። ብሕልምኹም ንድሕሪት ክትምለሱ፣ ገለ ነገር ክተጉመኩም ወይ ካብ ልዑል ቦታ ክትወድቁ ወይ ድማ ኣቑሑትኩም ክስረቕ ከሎ እትርኢኹም፣ እዚ ናይ መንፈሳዊ ስርቂ ምልክት እዩ። ሓደ ወጣት ብሕልሙ ጸሊም ጽላሎት ዘለዎ ነገር፣ ገለ ነገር ክሰርቆ ይርኢ ነበረ። ነገራት ኩሉ ተዛበረቑ። ኣብ መወዳእታ ናብ ሓደ መንፈሳዊ ኣቦ ኸይዱ ምስ ተማኸረ፣ እቶም ኣቦ፣ "ወደይ፣ ጸላኢኻ ነቲ ናይ ሕጂ ዓወትካ ዘይኮነ፣ ነቲ ናይ ጽባሕ መንነትካ እዩ ፈሪሕዎ" በልዎ። ፈተና ዝበዝሓኩም ዓብዪ ክብሪ ኣብ ውሽጥኹም ስለ ዘለዎ ምዃኑ ኣሚንኩም ተጽናዕንዑ። ሓምሻይ ምልክት ምስኣን ሰላምን ብኸንቱ ነገራት ምጥማድን። እቲ ዝኸፍአ ምልክት ምስኣን ሰላም እዩ። እግዚኣብሔር ዝመርሓካ ከሎ፣ እቲ መንገዲ ኣጸጋሚ እኳ እንተኾነ፣ ኣብ ውሽጥኻ ዓሚቕ ሰላም ኣሎ። ሕልምኻ ክስረቕ ከሎ ግን፣ እቲ ሰላም ይጠፍእ። ኩሉ ግዜ ጭንቀት፣ ኩሉ ግዜ ድኻም፣ ኩሉ ግዜ ፍርሒ ይስምዓካ። ተወሳኺ ግዜኻ ብዘይረብሑ ነገራት፣ ሶሻል ሚድያ፣ ሓሜትን ክተጥፍእ ትደፋፋእ። ጸላኢ ሕልምኻ ንምቕታል ብዘይረብሕ ስራሕ ትኹረትካ ክሰርቀካ ጥራሕ እዩ ዝደሊ። መፍትሒኡ እንታይ እዩ? ሕልምኹም ገና ፍረ ከየፍረየ ንኹሉ ኣይትናገሩ። ዘርኢ ኣብ ውሽጢ መሬት ተቐቢሩ እዩ ዝበቅል። ናብ ፈተና ከይትኣትዉ ንቕሑ፣ ጸልዩ ከም እተባህለ መንፈሳዊ ጥንካረ ይሃልኹም። ጸሎት ንግሆን ምሸትን ኣይትሕደጉ። መንፈሳዊ ኣቦ ይሃልኹም። ዝመኽርኹምን ዝግስጽኩምን መንፈሳዊ ኣቦ ምህላው ካብ መጥቃዕቲ ጥፍኣትን መናፍስቲ ይሕልወኩም። ጽቡቕ ነገር ሕሰቡ። ኣእምሮኹም ብቓል እግዚኣብሔርን ብጽቡቕ ሓሳብን ምልእዎ። በቲ ሓይሊ ዝህበኒ ብክርስቶስ ኩሉ ይከኣለኒ ኢልኩም ርእስኹም ኣበረታትዑ። ሕልምኹም ናትኩም ጥራሕ ዘይኮነስ ናይ እግዚኣብሔር ውህብቶ እዩ። እቲ ሰራቒ ክወስደልኩም ኣይትፍቀዱ። ሎሚ ተንስኡ፣ ተንበርከኹ፣ ነቲ ዝተቐብረ ራእይኹም ብጸሎት ምለስዎ። እግዚኣብሔር ሕልምኹም ይባርኽ፣ ካብ ኢድ ክፉኣት ይሰውርኩም። ኣሜን።